الحمد لله رب العالمين، الصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. أما بعد، أيها الأخوة والأخوات، السلام عليكم ورحمة الله وبركاته. ቅሰት ሙሳ ዓለይሂ ሰላም ኣብ መበል ሻምናይ ክፋል ክንቅጽል ኢና። ንሱ ከኣ በጺሕናዮ ዝነበርና ኣብቲ መበል ሻብዓይ፣ ሙሳ ዓለይሂ ሰላም ንግብጺ እንዳኸደ ንእግሪ መንገዱ ጠፊኡ ማለት እዩ። ናብ ግብጺ እንዳኸደ ከሎ መንገዲ ጠፊእዎ፣ ጸልማት ለይቲ፣ ኣብ ቁሪ ለይቲ፣ ኣብ ጀበል ጡር ዝበሃል ኣብኡ ንላዕሊ ምስ ደየበ ሓዊ ከምጽእ፣ ኣላህ ስብሓን ወተዓላ ጀለ ጀላሉህ ኣዛሪብዎ ማለት እዩ። ከሊሙላህ ሙሳ ትእዛዝ ናይ ረቢ ሙባሸረተን ተቐቢሉ፣ ኣላህ ስብሓን ወተዓላ ጀለ ጀላሉሁ መን ምዃኑ ኣፋሊጥዎ። ኣነ ኸላቂኻ ፈጣሪኻ ምዃነይ፣ ንዓይ ከኣ ክትግዝአኒ ከም ዘለካ፣ ረሱል ምዃንካ ከም ተመረጸ፣ ድሕሪኡ ከኣ እቲ መልእኽቲ ከኣ ናብ ፍርዖን ንኽኸይድ ተኣዚዙ ማለት እዩ። ካብቲ ሙዕጅዛት ከኣ ካብቲ ክልተ ሙዕጅዛት ተቐቢሉ፣ ሓደ ሙዕጅዛ እታ በትሪ ኩሉ ግዜ ዝጥቀመላ ናብ ተመን፣ ናብ ዓቢ ገበል ተመን ተቐይራ፣ ኢዱ ከኣ ናብ ትሽትሹ ክእትዋ ከሎ፣ ከውጽኣ ከሎ፣ ጸሓይ ኑር ትኸውን ማለት እዩ። እንድሕር እትይዋ ተመሊስዋ ከኣ እንደገና ትጠፍእ ማለት እዩ። ስለዚ ከም ዝገለጽናዮ ጠብዓን ሙሳ ዓለይሂ ሰላም ኣብ ክዛረብ እንከሎ እቲ ናቱ ፈሳሓ፣ እቲ ናቱ በላቓ ቋንቋ ዘሸግሮ ስለ ዝነበረ፣ ቁሩብ ታእታእ ስለ ዝብል ዝነበረ ዱዓ ገይሩ ንረቢ ለሚኑ ማለት እዩ። ንሱ ኸኣ እንታይ ኢሉ? ኣላህ ስብሓን ወተዓላ እንታይ ኢልዎ? اذهب إلى فرعون إنه طغى። ፍርዓውን መን ምዃኑ ከኣ ጥቑያን ስለ ዝገበረ፣ ጠጋ ማለት جاوز الحد في العتو والتجبر ከም ዝበልናዮ፣ ጣጋ ክበሃል ከሎ፣ ጣጊ ክበሃል ከሎ በቃ ናይ ሰብኣዊ ዘይብሉ ሰብ ክኸውን ከሎ ማለት እዩ። ሓደ ሰብ ቁሩብ ናይ ሰብእነት ሰብሲ ናይ ሰብ ርህርህና ናይ ሰብ ቁሩብ ትለይ ዘይምህላው በቃ ያዕኒ ካብቲ ናይ ሸይጣን ስራሕ ዝሓለፈ ክኸይድ ከሎ፣ ተጀቡር ክገብር ከሎ፣ ጣቑት ክኸውን ከሎ፣ ያዕኒ ጠጋ ይበሃል፣ ጥቑያን ካብ መጠን ንላዕሉ፣ እቲ ዙልሙ ናሃቱስ ካብ መጠን ንላዕሊ ስለ ዝሓለፈ ረብል ዓለሚን اذهب إلى فرعون إنه طغى ኢልዎ። ድሕሪኡ ሙሳ ዓለይሂ ሰላም እንታይ ኢሉ ዱዓ ገይሩ? رب اشرح لي صدري ويسر لي أمري واحلل عقدة من لساني يفقهوا قولي። እዚኣ ብዛዕባ እታ ናይ መልሓስ ሽግር ዘላቶ ዱዓ ምስ ለመነ፣ ድሕሪ እዛ ዱዓ እዚኣ ግን ዳዕዋ ክገብር እንከሎ መልሓሱ ኣላህ ስብሓን ወተዓላ ይኸፍተሉ፣ ዳዕዋ ብጠላቃ ይዛረብ። ደሓር ናብቲ ኖርማል መዓልቲ፣ ናብቲ ኖርማል ህይወቱ ክኸይድ ከሎ ግን እታ ናይ ቋንቋ ሽግር ትምለሶ ማለት እዩ። እዚ ኸኣ ፈድሊ ምን ኣላህ ስብሓን ወተዓላ እዩ። ካልኣይ እንታይ ሓቲቱ ማለት እዩ? እዚ ዱዓ እዚ ሓቲቱ፣ እንደገና ኸኣ ካልኣይ ነገር ሓቲቱ። ካልኣይ ነገር ዝሓተተ እንታይ እዩ? واجعل لي وزيرا من أهلي هارون أخي اشدد به أزري وأشركه في أمري كي نسبحك كثيرا ونذكرك كثيرا إنك كنت بنا بصيرا። ሓቲቱ ማለት እዩ። ካልኣይ ከኣኒ ደገፍ፣ ሓገዝ፣ ሓው ከም ካልኣይ ኮይኑ፣ ምኽንያቱ ሃሩን ከኣ ፈሲሕ ስለ ዝነበረ፣ ኣብ ዘረባ ክእለት ስለ ዝነበሮ፣ ካልኣይ ኮይኑሲ ብሓደ ኮይንና ንዓኻ ክንዝክረካ፣ ንዓኻ ክንስብሐካ፣ ንዕኡ ድማ ዝባን ክኾኖ ማለት እዩ። ድጋፍ ክኾኖ፣ ሓገዝ ንክኾኖ፣ ምሳይ ሃሩን ንክኸይድ ኢሉ ፍቓድ ሓቲቱ ማለት እዩ። وأشركه في أمري፣ ምሳይ ይኹን ማለት እዩ። ድሕሪኡ እቲ ምኽንያት ከኣ ገሊጹ። ደሓር ኣላህ ስብሓን ወተዓላ ሙባሸረተን ኢልዎ፣ قال قد أوتيت سؤلك يا موسى ولقد مننا عليك مرة أخرى። ኣላህ ስብሓን ወተዓላ እቲ ዝጠየቅካዮ ብዛዕባ ሃሩን ተፈቒዱልካ ኣሎ ኢሉ ሓቲትዎ ማለት እዩ። እዚ ኸኣ እንታይ እዩ ዘርእየና? በኒ ኣደም ያዕኒ ማዕሮ ነቢ ዝኣክል ከማነይ ሙሳ ዓለይሂ ሰላም ድጋፍ ሓቲቱ ሓግዘኒ ኢሉ። ለኣኑ ፍዕለን መንገዲ ዳዕዋ ቀሊል መንገዲ ኣይኮነን። መንገዲ ዳዕዋ ያዕኒ ክንደይ ሽግራት እዩ ዘጋጥመካ። ያዕኒ ወላ እኳ ምስቲ ዘይኣምን ዘይኮነ ጥራይ፣ ወላ ምስቲ ዝኣምን ከማነይ ካብ ብዙሕ ነገር ንኽተውፅኦ፣ ንኽትክልክሎ፣ ክትሕብረሉ፣ ክትክልክሎ እኳ ዘይኮነ ረቢ ከልካላይን ዘይከልካላይን፣ ግን ነቲ ረቢ ዝኸልከሎ ንኽተብርሃሉ ከማነይ ክንደይ ሽግር ኢኻ ትረክብ፣ ክንደይ ጸላኢ ትረክብ፣ ክንደይ ሓሲድ ትረክብ፣ ክንደይ ጽቡቕ ዘይምነ ትረክብ፣ ክንደይ ያዕኒ ፈታን ፍትና ዝገብር ኣብ መንጎ ኮይኑ ትረክብ፣ ክንደይ ሙናፊቂን ትረክብ እግሪ መንገድኻ። ስለዚ ብዙሕ ነገር ስለ ዘጋጠመካ ፍዕለን ኣብ መንገዲ ዳዕዋ ዘሎ ረብል ዓለሚን ኣዕዋን ልኸይር ሓገዝቲ ክረኽቡ ከለዉ ብጣዕሚ ዓቢ ነገር እዩ ማለት እዩ። ምኽንያቱ ኣብቲ መንገዲ ናይ ዳዕዋ ብዙሕ ነገር ከጋጥመካ ይኽእል። ሓደ ሰብ ተስፋ ክቆርጽ ይኽእል። ሓደ ሰብ ደዒፍ እዩ፣ ሸይጣን ከወስሶ ይኽእል። መዳኽለ ሸይጣን ብዙሕ እዩ ከብሎ ስለ ዝኽእል፣ ምስኡ ኩሉ ግዜ ንኸይሪ ዝደልዩ ሰባት ብጎኑ ክኸውን እንከሎ፣ እዚ ሰብ እዚ ብዝበለጸ ክዕወት ይኽእል ማለት እዩ። ምኽንያቱ እንድሕር እቲ ዝበዝሕ ሰብ ነዚ ዳዕዋ ዝገብር ሰብ፣ ንዕልሚ ዝህብ ሰብ፣ ኣብ ዝኾነ ዓዲ ማለት እዩ፣ እንድሕር ንድሕሪት ክመልስዎ ፈቲኖም፣ ያው እቲ ሰብ ኣይጥቀምን፣ ንሱ እውን ኣይጥቀምን ማለት እዩ። ንምንታይ? ለኣኑ ኩሉ ይኮነን። ንኣብነት ኣብ ሓደ ዓዲ ኩሉ ሰብ ኣይኮነን ዶክተር ዝኸውን፣ ኩሉ ሰብ ኣይኮነን ኢንጂነር ዝኸውን፣ ኩሉ ሰብ ኣይኮነን ጸሓፋይ መጽሓፍ ክኸውን። ዝተፈላለየ ሰብ፣ ያዕኒ ንረቢ ዝሃቦ ብተፈላለየ ዕልሚ፣ ብተፈላለየ ነገር ሰብ ክበላለጽ ይኽእል ማለት እዩ። ወሊዛሊክ ነቲ ብሕልፊ ዕልሚ ሸርዒ ዘለዎ ሰብ፣ ያዕኒ ድጋፍ ከቕርብ እዩ ዝግብኦ ያዕኒ። ላኪን ሙሽ ኣኪድ ኩሉ ግዜ ኣይኮነን ከምኡ ዝረክብ። ረሱል ሰለላሁ ዐለይሂ ወሰለም ሕጂ ኣቡበክር ስዲቅ፣ ያዕኒ ኒዕመ ስዲቅ እዩ ነይሩ። ሰዲቅ ወሰዱቅ፣ ያዕኒ ብህይወቱ፣ ብገንዘቡ፣ ብወቅቱ፣ ብማዕድኡ፣ ብመሓብኡ፣ ብእኽላሱ፣ ያዕኒ ክትገልጾ ኣይትኽእልን ኢኻ። ያዕኒ ኢስራእ ወልምዕራጅ ደይቡ ምስ ከደ ረሱል ሰለላሁ ዐለይሂ ወሰለም ኣቡበክር ኣብ ገዝኡ ነይሮም። መጺኦም ኢሎሞ፣ ያ ኣቡበክር ሰሚዕኻ ዶ እንታይ ከም ዝበለ ሳሒቡክ ኢሎሞ። ዓርክኻ እንታይ ከም ዝበለ ሰሚዕኻ ዶ ኢሎሞ። ኣይሰማዕኹን፣ እንታይ ኢሉ? ንሰማይ በጺሐ መጺአ ኢሉ ኢልዎም። ኢን ቃለሃ ፈቀድ ሰደቅ ኢሉ እንድሕር ኮይኑ ሓቀኛ ኢልዎም። ጋና ንረሱል ከይዱ ኣይሓተቶ ሰለላሁ ዐለይሂ ወሰለም። ምስኡ ኮፍ ኣይበለ ጋና። ያዕኒ ንምንታይ? ለኣኑ እዚ ኣላህ ስብሓን ወተዓላ ንዕኡ ከማነይ ደጋፋይ ገይሩሉ። ያዕኒ ረሱል ሰለላሁ ዐለይሂ ወሰለም ከማነይ ብዙሓት ካብቶም ሰሓባ ብጎኑ ዝነበሩ ከምዚ ዒሳ ዓለይሂ ሰላም ሓዋርይን ነይሮም ኣብ ጎኑ ደገፍቲ። ወረሱል ሰለላሁ ዐለይሂ ወሰለም ብዙሓት ደገፍቲ ነይርዎ። ከምቲ ጸላእቲ ዝነበርዎ መዓት ከኣ ህይወቶም ሩሖም ንቅድሚ ረሱል ሰለላሁ ዐለይሂ ወሰለም ፊዳእ እዩ ዝህብዎ ነይሮም መዓት ሰሓባ ከኣ። በቃ ንረሱል ሰለላሁ ዐለይሂ ወሰለም ፊዳከ ብኣቢ ወኡሚ ኣንታ ያ ረሱሉላህ እንዳበሉ ህይወቶም ንኽቡ ክንዲ እዚኣ ሰከንድ ኣይብሉን እዮም፣ ኣይሓስቡን እዮም ኣስለን። ኣብ ዝኾነ ቀዘዋት ክኸይድ ከሎ ረሱል ሰለላሁ ዐለይሂ ወሰለም ንዕኡ ረሱል ከይውጋእ፣ ከይህረም፣ ሰይፍ ከይመጾ ወይ ታእሽሙ ከይመጾ ከምዚኦም ዝኸብዎ ነይሮም። ከምዚ ይዓስልዎ ነይሮም። ንምንታይ? ሓንቲ ከምዚኣ ከይትንከፍ። ወሊዛሊክ ያዕኒ ዳዕዋ ዝገብር ሰብ ኣንብያ ደጋፊ የድልዮም። ረሱል ሰለላሁ ዐለይሂ ወሰለም ኣብ ገዝኡ ኸዲጃ ዓቢ ድጋፍ ኮይናቶ ነይራ ኣብ ዳዕዋ። ዓቢ ድጋፍ ኣብ ገዝኡ ሙሉእ ኩሉ ዘድልዮ ተቕርበሉ ነይራ። ደገ ክወጽእ ከሎ ኣሰሓቡ ነይሮሞ። እምበር ከምቲ ጸላእቲ ዝነበርዎ፣ ከምቲ ክንደይ ነገር ዘሕለፈ ማለት እዩ፣ ቀሊል ነገር ኣይኮነን። ወሊዛሊክ ካብቶም ኡሉል ዓዝም ሓደ ረሱል ሰለላሁ ዐለይሂ ወሰለም፣ ካብቶም ኡሉል ዓዝም ከማን ሙሳ። ወሊዛሊክ ምስ ሓተተ ንሃሮን ምሳይ ግበሮ ምስ በለ፣ ያዕኒ ስብሓንላህ፣ ኣላህ ስብሓን ወተዓላ ከሪም፣ እቲ ዝሓተትካዮ ተፈቒዱልካ ኣሎ ኢሉ ፈቒዱሉ ማለት እዩ፣ ምስኡ ንክኸይድ ማለት እዩ። ቅድሚ ሕጂ እውን ወለቀድ መነና ዓለይከ መረተን ኡኽራ፣ ሕጂ እውን ከምቲ ቅድሚ ሕጂ ኣላህ ስብሓን ወተዓላ ዘክረሞ ማለት እዩ፣ ከምቲ ቅድሚ ሕጂ ኣላህ ስብሓን ወተዓላ ጽቡቕ ዝገበረሉ፣ ሕጂ እውን እንደገና መበል ካልኣይ ኣላህ ስብሓን ወተዓላ የምኑን ዓለይ፣ ያዕኒ ይገብረሉ ኣሎ ኸይሪ ማለት እዩ። ስለዚ فصار هارون نبيا بشفاعة موسى عليه السلام. يقول الله عز وجل في الكتاب هذا المشهد نفسه قال ኣብ ሱረት ኣልቀሰስ ከኣ እንታይ ኢሉ? ሃሩን ነቢ ኮይኑ ማለት እዩ፣ ብናይ ሕቶ ብልመና ናይ ሙሳ ማለት እዩ። ኣብ ኣልቀሰስ እንታይ ኢሉ? ኣብ ሱረት ኣልቀሰስ ከኣ قال رب إني قتلت منهم نفسا فأخاف أن يقتلون። ኣነሲ ካብኣቶም ሓደ ትዝክሩ ተኾንኩም እቲ ወዲ ግብፂ ሓደ ዝቐተሎ ማለት እዩ። ክቐትሎ ሓሲቡ ኣይኮነን ጠብዓን ሽዑኡ ከማነይ ድፋእ ኣቢልዎ ሓይሊ ናሃቱ ይተረድኦን ነይሩ ንባዕሉ ሰንቢዱ። ስለዚ ብጣዕሚ ሓያል እዩ ማለት እዩ ሙሳ ዓለይሂ ሰላም። فوكزه ያዕኒ ትንክፍ ኣቢልዎ ያዕኒ ድፋእ ኣቢልዎ ቁርብትለይ ሞይቱ ሰብኣይ። ስለዚ ነፍሲ ቀትለ ነፍሲ እዩ ዝበሃል። ወላ ብጌጋ ቀቲልካዮ ቀቲልካዮ ማለት እዩ፣ ሞይቱ እዩ። ስለዚ እንታይ ኢሉ ማለት እዩ? قال رب إني قتلت منهم نفسا፣ ካብኦም ቀቲለ ስለ ዝነበርኩ فأخاف أن يقتلون፣ ሕጂ ከይደ ከይቀትሉኒ ከኣኒ ንዓይ ከኣ። ስለዚ ዳሕራይ ቀጺሉ እንታይ ኢሉ? وأخي هارون هو أفصح مني لسانا። ሃሩን ከኣሲ ሃሩን ሓወይ ከኣኒ ካባይ أفصح مني لسانا። ያዕኒ እዚ ንባዕሉ ያዕኒ ሕሰብዎ እሞኒ ሙሳ ዓለይሂ ሰላም ኣላህ ስብሓን ወተዓላ ንስኻ ነቢ እንዳበሎ፣ ወላሂ ልዓዚም ኣብዚ እዋን እዚ ወላ ኣብዚ ናይ ዘመን እዚ ክትሪኡ ከለኹም ኣብ ኣሕዋት ወላ ኣብ ገለ ክርከብ ከሎ ተዝበሃል ነይሩ ከምኡ ፍጹም ሓወይ ምሳይ ግበረለይ ኣይምበለን። ያዕኒ ስጋብ ክንደየናይ የርእየካ። ያዕኒ ሙሳ ዓለይሂ ሰላም ብኸመይ ዓይነት ኣተሓሳስባ እዩ ሓሲቡ? እዚ ኣነ እኽወት ሙሳ ትዝክሩ እንድሕር ኮንኩም ኣሕዋቱ ንሰይድና ዩሱፍ ዓፍወን እኽወ ንሰይድና ዩሱፍ ሓውና ንምንታይ በሊጹ ኢሎም ሓሲዶሞ ቀኒኦምሉ ዳርጋ ቀቲሎሞ ማለት እዮም ኣብ ዒላ እትዮሞ። ከማን እዚ ኩሉ ረብል ዓለሚን ምስ ሃቦ ከማን እቲ ክፍኣቶም ልክዕ ከምታ ናይ መጀመርታ ምስ ረኸብዎ ከማነይ በርዱ ጸሪፎሞ በርዱ ኢሎሞ። ንዓኻ ረቢ ኣብሊጹ ሪኡ ካባና ንላዕሊ ኣብሊጹልካ ኣብሊጹካ ኢሎሞ። ያዕኒ ከማን ኣይተሓጎስሉን። ያዕኒ ማሻ ኣላህ ኣይበሉን። ومع ذلك ሳሚሕዎም። ያዕኒ ንምንታይ ዩሱፍ ዓለይሂ ሰላም ከሪም እብን ልከሪም ስለ ዝኾነ من المحسنين ስለ ዝኾነ ዓፉ ኢልዎም። ሳላ ዓፉ ዝበሎም ከዓ ጀና ኣትዮም ያዕኒ بإرادة الله። ولذلك እዚ ግን ሙሳ ዓለይሂ ሰላም ከዓኒ ነቢ ኮይኑ ንሓው ያዕኒ ንነቢ ንክኸውን ሓቲትሉ። ካልእ ሰብ እንታይ ምበለ? ዋእ ኣነ ንበይነይ ጥራይ ነቢ ዘይከውን ወይ ድማ ንምንታይ ኣነ ንዓይ እዚ እንካ ተዋሃብ ተባሂለሲ ንምንታይ ንእከለ ዝፅውዑ ምሳይ ንምንታይ ዝነግሮም ስቕ ኢለ ንበይነይ ዘይጥቀም? ኣናንያ። እዚ ግን ያዕኒ ኢሳር ስብሓንላህ እቲ ኢሳር ዝበሃል ያዕኒ እቲ ዘርእየካ ካልኣይ ድማ እንታይ እዩ? ናይ ሓዊ ክእለት ምኽባሩ። ሓዊ ካባይ ንላዕሊ ክእለት ስለ ዘለዎ ብዘረባ ንምንታይ እቲ ሃደፍ እዩ። እቲ ሃደፍ እዩ ኩሉ ነገር ዝቕይር። ስብሓንላህ ለኣኑ እዚኣቶም ሃደፎም ኢርዳ ኣላህ ስብሓን ወተዓላ ሃደፎም ያዕኒ ድኹል ልጀና ንረቢ ክቕበሎም ጀና ክኣትው ስለ ዝኾነ ኩሉ ወላ ሓንቲ ዘይረእዩ ንዓቶም። ولذلك ናይ ሓዊ ክእለት ምእማኑ ኣብ ክንደይ ኣብ ክንደይ ኣብ ክንደይ ፋሚሊ ይረኣይ ኣሕዋት ንኣሕዋት ሓደ ካብኣቶም ተነፊዑ ወይ ክልተ ተነፊዖም ወይ ገለ ክንደይ እዩ እስከ ሰብ ዝገባበር። እዚ ኩሉ ሕጂ ነንሕድሕዱ ሰብ ስሕሪ ድዩ ዘይገብር፣ ሓሰድ ድዩ ዘይገብር፣ እንታይ ዘይገብር ዘሎ ሙእሚን ኣስላማይ እንዳተባህለ ዘይገብሮ የለን ኣብዚ እዋን እዚ ትርእይዎ ዘለኹም። እዚ ኩሉ ንምንታይ እዩ? غيرة وحسد። እዚ ሙሳ ግን ካብዚ ብጣዕሚ ብዙሕ ነገር ክንመሃር ኢና ዘለና። ምክንያቱ ፍዕለን ስቕ ኢልና ዘይሕለፍ ነገር እዩ። ሙሳ ላኪን ናይ ሓዊ ክእለት ኣሚንሉ። ያዕኒ ንኣብነት እዚኦም ያዕኒ ኣህለ ልክብራ ወይ ፍልጠት ዘለዎም ኩሉ ግዜ ንሳቶም እዮም ክቕደሙ ዘለዎም። ማንም ንኣብነት ሕጂ ኣብዚ እዋን እዚ ንኣብነት ብዛዕባ እስልምና ተኮይኑ ኣይ ዋሕድ እዩ ዝዛረብ። ኣይ ዋሕድ ብዛዕባ እስልምና ክዛረብ ይኽእል እዩ፣ ጸገም የለን። ወላሂ ዝገርመኩም በኒ እስራኤል የሁዳዊ ተዘይኮይኑ ናቶም ፍልጠት ዘለዎ ባዕሎም ኣክሰፕት ዝገበርዎ ተዘይኮይኑ ኣብ ማንም ዓለም ብዛዕባ እስራኤላውያን ብዛዕባ ይሁድ ክዛረብ ኣይፍቀዶን እዩ። ንምንታይ? እቲ ናሃቶም እምነት ሒዙ ከብፅሓሎም እዮም ዝደልዩ። ኣብ እስልምና ግን ኣብ ኩሉ ዓዲ፣ ኣብ ኩሉ ዓለም፣ ኩሉ መን ሃበ ወደብ፣ ያዕኒ ዝፈልጥን ዘይፈልጥን፣ ያዕኒ መዓ ኢኑ ጠብዓን እስልምናና ኣልሓምዱሊላህ በልቑ ዓኒ ወለው ኣያ ኢሉ፣ እታ ትፈልጣ ክተብፅሓ እዩ ግዴታኻ። ላኪን ወማዕ ዛሊክ ከኣኒ ብሓላፍነት እዩ ሰብ ከብፅሖ ዘለዎ። እዚ ፅባሕ ንግሆ ክሕተተሉ ኢሉ ከብፅሖ ዘለዎ እምበር ከም ድላዩ ሰብ ክዛረበሉ፣ ከም ድላዩ ክገብረሉ ኣይፍቀድን እዩ። ፈንታይ እዩ ዘርእየና? ሙሳ ዓለይሂ ሰላም ናይ ሓዊ ክእለት፣ ሓወይ ቋንቋ ንቋንቋ ከብፅሕ፣ እቲ ሓሳብ ከብፅሕ ስለ ዝኽእል፣ እቲ ኣይድያ ከብፅሕ ስለ ዝኽእል፣ ክገልፅ ስለ ዝኽእል፣ ያዕኒ ካባኻ ንላዕሊ ዝነፍዐ ሰብ ክገልጽ እሞ ብሕልፊ ነቲ ዲንካ ከብጽሖ ክትርኢ ከለኻ المفروض أي واحد ክሕጎስ ይግብኦ። ንምንታይ? እቲ ኣነ ክገብሮ ዘይከኣልኩ እቲ ካልእ ሰብ ክገብሮ ከሎ ብጣዕሚ ይሕጉሰኒ። ንምንታይ? ናይ ኩላህና ሃደፍ ስለ ዝኾነ፣ ናይ ኩላህና ድልየት ስለ ዝኾነ፣ እቲ እስልምናና ክግለጸልና ስለ ንደሊ ደስ ክብለና ኣለዎ። ንምንታይ? ኣብ ካልእ حرف እንድሕር ኮይኑ፣ ንኣብነት ዶክተር ተዘይኮይኑ ማንም ሰብ ኣይከዶ፣ ሓኪም ኢልካ እንዳ ማንም ንዝኾነ ሰብ ሓኪም ኢልካ ኣይትኸዶን ኢኻ። ዶክተር ክኸውን ኣለዎ ንቐደም ከይዱ ሰብ ክሕከመሉ። ያዕኒ أمور الشرع ከማን نفس الشيء። ንማንም ዝኾነን ዘይኮነን ኢኻ ኣይኮንካን ትሓትት። ንሃቱ በዚ ጉዳይ እዚ፣ በዚ ዲን እዚ፣ በዚ أمور እዚ ፍልጠት ዘለዎ ክሓትት ይግብኦ። ወላ እቲ ዝመልስ ተሓቲቱ ከማነይ ፍልጠቱ እንድሕር ዓቕሚ ዘይብሉ እንድሕር ኮይኑ ናብቶም ካብኡ ንላዕሊ ዝፈልጡ ደኣ ከመሓላልፍ ኣለዎ እምበር ንሱ ሓላፍነት ወሲዱ ሓላፍነት መልሲ ክህብ ኣይግብኦን። ንምንታይ? ያዕኒ ቁርኣን ከማን ከምኡ ኢሉና፣ اسألوا أهل الذكر إن كنتم لا تعلمون። እዚኦም أهل الذكر ዝበሃሉ ናይ ዲንና ኤክስፐርት ማለት እዮም። ናይ ዲንና ዝፈልጡ፣ ኣዳቒቖም ዝፈልጡ ማለት እዮም። ስለዚ እቲ أمور شرع ፈትዋ ይኹን ሓላልን ሓራምን ኣዳቒቑ ዘሎ أمور ነዚኦም ዓበይቲ ዑለማእ ኣስፊሖም ዝፈልጥዎ ዝነበረ ዕልምን ዘሎ ዕልምን ኣጸቢቖም ዝፈልጥዎ ንዓኣቶም ክንሓትት ይግበአና። ካብኣቶም ኢና ዕልሚ ክንወስድ ዝግበኣና፣ ፍልጠትና፣ ዲንና ዝብሎ እቲ ሓላልን ሓራምን ካብኡ ኢና ተበጊስና ክንከይድ ዘለና እምበር ንማንም ሰብ ክንሓትት ኣይግበኣናን። ስለዚ ንሕና ጠየቕቲ ከማነይ ንዝኾነ ሰብ ክንጥይቕ የብልናን። ሓደ ሰብ ስለ ብዛዕባ እስልምና ተዛሪቡ ወይ ቁሩብ ትለይ ዕልሚ ብዛዕባ እስልምና ተዛሪቡ ናይ ግድን ኣይኮነን ፈትዋ ክህብ። ለኣኑ ፈትዋ ዝወሃበሉን ያዕኒ መምህር ኮይኑ ዘምህረሉን ሓደ ኣይኮነን። ኣብ ቤት ትምህርቲ እኳ መምህርን ናይ ሓደ ትምህርቲ ቤት ሓላፊ ኮይኑ ፕሮፌሰር ዝኸውን ሓደ ኣይኮነን። ለኣኑ እቲ ፕሮፌሰር ካብቲ መምህር ዓቢ ዝበለጸ ዕልሚ ኣለዎ፣ ኣስፊሑ ዕልሚ ኣለዎ፣ ገፊሕ ኣለዎ። ንዕኡ ክሕተት ይኽእል ናይ ተፈላለየ ነገር ማለት እዩ። ያዕኒ ብፍልጠትን ብዕድመን ብተመክሮን፣ ዕድመ ናይ ግድን ኣይኮነን። ወላ መንእሰይ ኮይኑ እውን ብዙሕ ኣላህ سبحانه وتعالى ባሕሪ ዝኾነ ዕልሚ ክህቦ ይኽእል እዩ። ብዕድመ ኣይኮነን እስልምና ናይ ፍልጠት ዘብሎ፣ ግን فعلا እቲ علوم الشرع እቲ ኡማ إجماع ዝገበረትሉ علوم ፈሊጡ ንዕኡ ክምልስ ክኽእል ከም ዘለዎ ማለት እዩ። ስለዚ ኩሉ ግዜ ጠየቕቲ ከማን ንሕተት ኢና፣ ንማንም ክንጥይቕ የብልናን። ለኣኑ እዚ أمور ዲንና እዩ፣ ቀልዲ ኣይኮነን። ጀሃነምን ጀናን ንኣትወሉ ስለ ዝኾነ ንማንም ኣይንሓትትን። ለኣኑ على الأقل ልክዕ ዝንውረና ናብቲ ትኽክል መንገዲ ዝወስደና ሰብ ኢና ክንሓትት ዝግብኣና። ወኢላ እንድሕር ዘይኮነ ሰብ ወሲድና ከጥፍአና እዩ። ስለዚ ነታ ነብስና ክነጥፍኣ ማንም ኣስላማይ፣ ማንም ሙእሚን ነብሱ ከጥፍእ ኣይደልን እዩ። ስለዚ ትኽክለኛ ዝኾነ ዝሕተቱ ሰባት ሓቲትካ እቲ ዕልምኻ ካብኦም ትፈልጥ፣ እቲ ትኽክለኛ ዕልምኻ ክተስፋሕፍሖ ኣብቲ ኣስላማይ ሕብረተሰብ ትፍትን ማለት እዩ። ፈንታይ ኢሉ ማለት እዩ ሙሳ عليه السلام፣ وأخي هارون هو أفصح مني لسانا፣ ሓወይ ሃሮን ከኣ ካባይ ንላዕሊ ክእለት ዘረባ ኣለዎ። ያዕኒ فأرسله معي፣ ምሳይ ይኺድ፣ ردءا፣ ያዕኒ عونا፣ ሓጋዛይ ንክኾነኒ፣ يصدقني إني أخاف أن يكذبون፣ ያዕኒ ክሕግዘኒ ክድግፈኒ፣ ምሳይ እሳቶም ከይሕስውኒ ንዓይ ምእማን ኢልዎ ኣላህ سبحانه وتعالى ከኣኒ፣ قال سنشد عضدك بأخيك ونجعل لكما سلطانا فلا يصلون إليكما بآياتنا أنتما ومن اتبعكما الغالبون። ኣላህ سبحانه وتعالى ከኣኒ፣ سنشد عضدك፣ ያዕኒ سنقويك ونعينك፣ ክንሕግዘካ ኢሉ ኣላህ سبحانه وتعالى። سلطانا ከኣኒ፣ ያዕኒ تسلطا عظيما وغلبة፣ እስኻትኩም ከኣ ክትዕወቱ ኢኹም። ኣላህ سبحانه وتعالى በቲ ሓይሊ ናይ ረቢ قوة፣ ኣላህ سبحانه وتعالى لكما سلطانا፣ ያዕኒ فلا يصلون إليكما፣ ምንም ኣይገብርኹምን እዮም ኢልዎም ማለት እዩ። فلا يصلون إليكما بآياتنا أنتما፣ ያዕኒ በቲ ናተይ ኣያት፣ በቲ ናተይ ዝለኣኩኹም፣ ኣላህ سبحانه وتعالى ዝለኣኾም በቲ معجزة፣ أنتما ومن اتبعكما፣ እቶም ተኸተልቲ ናሃትኩም፣ الغالبون፣ ንስኻትኩም ክትዕወቱ ኢኹም፣ ኣይትፍርሑ። ሙሳ ዓለይሂ ሰላም ድሕሪኡ ነዲኡ ረኺብዋ፣ ንሓፍቱ ረኺብዋ፣ بإخوته وأخوه معه هارون፣ ንሃሩን ከዓኒ وذهب إلى فرعون። ድሕሪኡ ናብ መን ከይዶም ማለት እዮም? ናብ ፍርዖን ከይዶም። ፍርዖን ጠብዓን ዓቢ መንግስቲ እዩ። ማንም ብቐሊሉ ዝኣቱ ናብቲ ናሃቱ ፓላስ፣ ናብቲ ገዝኡ፣ ኣብ ዝኾነ ቤት መንግስቲ ማንም ሰብ ዝኣቱ የለን። ክንደይ ዋርድያ፣ ሓደ ዋርድያ ጥራይ ዘይኮነ፣ ሓደ ዋርድያ ሓሊፍካ ካልኣይ፣ ሳልሳይ፣ ራብዓይ መጠረሽታ ተኣቲኻ ማለት እዩ። ስለዚ ምስ ከምቲ ተኣዘዘ ማለት እዩ። ከይዱ ምስ ሓዉ ሃሩን ማለት እዩ። እቶም ዋርድያታት ኣብቲ ኣፍ ደገ ጠጠው የብልዎ ማለት እዩ። ማንም ብጀካ እቶም ዓበይቲ ተዘይኮይኖም ካልእ ሰብ ዝኣቱ የለን። እቶም ዓበይቲ ዝበሃሉ ሰባት ማለት እዮም። كان فرعون لا يدخل عليه إلا كبار القوم فقالوا له ارجع፣ ተመለስ፣ ናበይ ኢኻ ኢሎሞ። فقال إني رسول ኢልዎም፣ ኣነ መልእኽተኛ እየ። ሕጂ እንታይ መሲልዎም? وكانت الرسل تأتي من الملوك። ጠብዓን ቅድሚ ሕጂ ኸዓ ካልኦት ንጉሳት ነይሮም እዮም። ፍርዓውን ጥራይ ኣይኮነን ነይሩ መሬት ንጉስ። ስለዚ ንዕሶም እቶም ካልኦት ንጉሳት ከዓኒ መልእኽተኛታት ስለ ዝልእኹ እንታይ መሲልዎም? እዚ ኸዓ ሓደ ካብቶም ንጉሳት ተላኢኹ ዝመፀ ስለ ዝመሰሎም፣ فظنوا يعني رسول من ملك لم يعرفه فأدخلوها على فرعون فعرفه። ናብ ፍርዓውን እትዮሞ ማለት እዮም። يعني سبحان الله، مشهد عظيم ذكره القرآن። እዚ ቁርኣን ዘኪርዎ ማለት እዩ። እዚ ኩነታት እዚ ወይ እዚ ድማ ኣጋጣሚ እዚ ማለት እዩ፣ ናይ ክልቲኦም ምስ ፍርዖንን ሙሳን ክራኸቡ ከለዉ ማለት እዩ። ጠብዓን ሙሳ ምስ ረኣዮ፣ ፍርዖን ደኣ ምስ ረኣዮ ንሙሳ ዓላ ጡል ፈሊጥዎ። ጠብዓን ካብ ብቆልዑ ዕብይዎ እዩ፣ ምስኡ ይፈልጦ እዩ። ድሓር ኣብዚ ኣያት እዚ ጥራይ ዘይኮነ ኣብ ብዙሕ ኣያት እዩ ከም ዝበልናዮ፣ ኣብ 73 እዩ ቅሰት ሙሳ ኣብ ቁርኣን ተዘኪሩ ማለት እዩ። ኣብ ሱረት ሹዓራ ኸዓ ጠብዓን ኣላህ ስብሓን ወተዓላ እንታይ ኢልዎ? ምስ ኣዘዞ ክኸይድ ማለት እዩ፣ ናብ ቆሙ ፍርዓውን ኺድ ምስ በሎ፣ قال رب إني أخاف أن يكذبون። ንዓይሲ ሓሳዊ ከይብሉኒ ፈሪሐ ኢሉ ማለት፣ ويضيق صدري ولا ينطلق لساني فأرسل إلى هارون ولهم علي ذنب فأخاف أن يقتلون። ያኒ ልክዕ ከምቲ ሓደ ዝገለጽናዮ ኣብ ሱረት ጣሃ፣ ኣብ ሱረት القصص፣ ኣብዚ ኣብ ሱረት ሹዓራ ከዓኒ قال፣ ኣላህ ስብሓን ወተዓላ እንታይ ኢልዎ? قال كلا فاذهبا بآياتنا إنا معكم مستمعون። ኣላህ ስብሓን ወተዓላ ምስ ፈርሐ ማለት እዩ፣ ሃሮን ምሳይ ይኺድ ምስ በሎ ፈቒድሉ ኢልዎን፣ እዚ ኩሉ ምስ ፈርሐ ማለት እዩ፣ ናብ ፍርዖን ክኣቱ ከሎ ኢልዎ፣ قال كلا فاذهبا بآياتنا إنا معكما مستمعون። ያኒ ኣብዚ ቦታ እዚ ፍርዖንን ሙሳ ክዛረቡ ከለዉ ኣላህ ስብሓን ወተዓላ بجلالته وعظمته ኣነ ኣለኹ ምሳኹም ኣይትፍርሑ ኺዱ ክሰምዐኩም እየ ኢልዎም ማለት እዩ። ኣብ ሱረት ሹዓራ ያኒ ኣላህ ስብሓን ወተዓላ يسمعه استماعا مباشرا። ጠብዓን ኩሉ ነገር ኣላህ ስብሓን ወተዓላ ይሰምዖ፣ ግን ኣብዚ ኩነታት እዚ ኸዓ ኣጆኻ ኣይትፍራሕ። ያኒ ሓደ ሰብ ንኣብነት ولله المثل الأعلى፣ ያኒ ንሓደ ሰብ ክተባራትዖ ከለኻ ማለት እዩ፣ ኪድ ጸገም የለን ኣነ ኣለኹ ምሳኻ ክድግፈካ እየ ኣብሽር ገለ ክትብሎ ከለኻ ከምኡ ዓይነት ማለት እዩ። ኣላህ ስብሓን ወተዓላ ሸጅዕዎ ንሙሳ፣ ሃሮን ምስኡ ደጋፋይ ገይሩሉ፣ ካልኣይ ከኣ ንኢቲ ናሃተይ ተኣምር ኣሎ ምሳኻ፣ ومع ذلك ከኣ ኣነ مباشرة ኣላህ ስብሓን ወተዓላ ክሰምዖ እየ ኢሉ ገሊጹሉ ማለት እዩ ንሙሳ። ያኒ ስጋብ ክንደየናይ ናይ ፍርዖን ዓቢ ሽግር ምዃኑ እዩ ዘርእየካ። ስጋብ ክንድዚ ኣላህ ስብሓን ወተዓላ ዝድግፎ ዘሎ። فأتيا فرعون فقولا إنا رسول رب العالمين. فأتيا فرعون فقولا إنا رسول رب العالمين። ያኒ ኪዱ ናብ ፍርዖን ኪድዎ በልዎ ንሕና ካብ ረብ العالمين መልእኽተኛታት ኢና። ዓፍወን። ስለዚ ኣብ ሱረት ሹዓራ ማለት እዩ፣ ኪዱ ኢልዎም ኣላህ ስብሓን ወተዓላ፣ ንሕና መልእኽተኛታት ካብ ረቢ መጺና ኢልኩም ንገርዎ ተባሂሉ ማለት እዩ። ስለዚ هي المهمة التي أرسل بها። እንታይ ኣታ ሙሂማ ናሃቶም? እታ ما المهمة التي أرسل بها፣ እንታይ ኣታ እቲ ሓላፍነት ንሙሳ ተዋሂቡ ዘሎ? الهدف፣ እቲ ኣናሃቱ ሃደፍ፣ እቲ ዓላማ إخراج بني إسرائيل من الذل الذي هم فيه። ንበኒ እስራኤል ረብ العالمين ከምቲ ከረሙ ክንደይ ደጊፍዎም በኒ እስራኤል ኣላህ ስብሓን ወተዓላ፣ ንሳቶም ግን ክንደይ ሽግር ምስ ፈጠሩ እዮም ዘለኣለም። ስለ ፍርዖን ስለ ባርያታት ገይሩ ክንደይ ጸገም ዘብጽሐሎም ስለ ዝነበረ፣ ኣብ ዙል ስለ ዝነበሩ፣ ማዕሮ ክልተ ነቢ ንሙሳ ንሃሩን ኣላህ ስብሓን ወተዓላ ናብ ፍርዖን ኪድ ኢሎም ልኢኽዎም ዘሎ ንበኒ እስራኤል ካብ ግብጺ ንኸውጽኦም እዩ ማለት እዩ። ምኽንያቱ በኒ እስራኤል ተቐቲሎም፣ ተጨቂኖም፣ ባርያታት ኮይኖም፣ ካልኣይ ዜጋ ኮይኖም። ምኽንያቱ እቶም ደቂ ግብጺ መጀመርያ ክላስ ዜጋ ኮይኖም፣ እቶም በኒ እስራኤል ከኣ ካልኣይ ዜጋ፣ ታሕቲ፣ ያዕኒ፣ ማ ዕንዶም ኣይ ቂማ፣ ቂማ የብሎምን፣ ያዕኒ፣ ዋጋ የብሎምን። ከምዚ ሕጂ ንሳቶም ብኣንጻር ንኻልእ ዓለም ዝገብርዎ ዘለዉ፣ ሽዑ ንሳቶም ከምኡ ኮይኖም ማለት እዮም። ድሕሪኡ፣ እንታይ እዩ እቲ መልእኽቲ ንዓኣቶም ንበኒ እስራኤል ከውፅኦም ማለት እዩ። ኣን ኣርሲል መዓና በኒ እስራኤል፣ ኣብ ሱረት ሹዓራ፣ በኒ እስራኤል ሲ ምሳና ስደዶም፣ ለቐቆም፣ በቃ ካብዚ ክወፁ። ፈዓረፈሁ ፍርዓውን ቃለ ኣንተ ሙሳ? ቃለ ነዓም። ፈሊጥዎ ማለት እዩ። ኢልዎ፣ "እስኻ ሙሳ ኢኻ?" ኢልዎ። "እወ" ኢልዎ፣ "ኣነ ሙሳ" ኢልዎ። ስለዚ፣ ከምኡ ኢሉ ምስ መለሰሉ፣ ዝርርብ ኮይኑ ማለት እዩ ኣብ መንጎ ሙሳን ኣብ መንጎ ፍርዓውንን። ኣብ ዝመጽእ ዘሎ ክፋል፣ ክንቅጽሎ ኢና። ነስኣሉ ላህ ስብሓነ ወተዓላ ኣን የተቀበለ ሚና ወሚንኩም ሳሊሕ ኣልኣዕማል። ወሰለ ላሁ ዓላ ሰይድና ሙሐመድን ወዓላ ኣሊሂ ወሳሕቢሂ ኣጅመዒን። ወሰላሙ ዓለይኩም ወረሕመቱላሂ ወበረካቱሁ።